ሰላም ሰላም፣ ኣምላኽ ምሳኹም ይኹን ክቡራት ተኸታተልተይ። ኣነ ኣምላኽ መስገን ሰላም ኣለኹ፣ ንስኹም እውን ሰላም ክትኮኑ በዓልቲ ሙሉእ ተስፋ እየ። ምሳኹም ዘለኹ ሓፍትኹም ዓይኖም እየ። ሎማዓንቲ ከዓኒ ኣዝያ ጥዕምትን ፈኳስን ዝኾነት ኬክ እየ ሒዘልኩም መፅየ ዘለኹ። እዚ ትርእይዎ ዘለኹም ስእልታት ከዓኒ ኣብ ዝሓለፈ ቪድዮታተይ ዝሰራሕኽዎ እዩ ማለት እዩ። ንዕኡ ከዓ ክትርእይዎ በዚ ኣጋጣሚ ይዕድመኩም። ብሩኻተይ፣ ባርቴም ሓደሽቲ ዝኾንኩም ሳብስክራይብ ብምግባር ቤተሰብ ናይዛ ቻነል ንኹን። እቶም ቤተሰብ ከዓኒ እንኳዕ ደሓን መጻኹም። ክሳብ መወዳእታ ክትከታተሉኒ ብኽብሪ እየ ዝዕድመኩም። ብሓደ ሓቢርና ንጀምር። ሕጂ እምበኣር ኣብ ከምዚ ዕሙቕ ዝበለ ማለት እዩ ኣርባዕተ እንቋቑሖ ኣብኡ ገይረ ኣለኹ። ከምኡ እውን 75 ግራም ሽኮር ማለት እዩ። እንድሕር እዚ ሽኮር ብዙሕ ተደሊኹም ካብዚ ንላዕሊ ክትጥቀሙ ኣለኩም። ናተይ ውሑድ እዩ እዚ ሽኮር ተጠቒመዮ ዘለኹ ማለት እዩ። ከምኡ እውን ሓንቲ ንእሽቶ ማንካ ጨው፣ 8 ግራም ቫኔላ፣ እዚ ሽኮር ቫኔላ ማለት እዩ፣ ተጠቒመ ኣለኹ። ንዕኡ ሕጂ ክሳብ ዝሓቀለይ ጽቡቕ ገይረ ማሽን ገይረ ክሃርሞ እየ ማለት እዩ። ማሽን እንተዘይብልኩም ከዓኒ ከምቲ ኩሉ ግዜ ዝብለኩም ዝብለክን ማለት እዩ፣ ብኢድክን ክትጥቀማ ትኽእላ ኣኽን። ክሳብ ጽዕድው ዝብለልና ጽቡቕ ጌርና ማሽን ጌርና ክንሃርሞ ኢና ማለት እዩ፣ እቲ ሽኮሩ ክሳብ ዝሓቅቕ። ከምቲ ዝበልኩኹም ኣነ ብዙሕ ሽኮር ስለ ዘይፈቱ ውሑድ ሽኮር እየ ዝጥቀም። እንድሕር ብዙሕ ተደሊኽን ክሳብ 80 ግራም፣ 70 ግራም፣ እዚ 90 ግራም ክትጥቀማ ኣለክን፣ ሶሪ። ሕጂ ኣብዚ ዘይቲ ክልተ ማንካ ጣውላ ዝኸውን፣ ከምኡ እውን ሓንቲ ኩባያ ጸባ ማለት እዩ። እንደገና ምስቲ እንቋቑሖ የእትየ ይሃርሞ ኣለኹ ማለት እዩ ደጊመ። እዚ ጸባ ካብ ፍርጅ ኣውፅኤ እየ ሓዲረ። ካብ ፍርጅ ከነውፅኦ ኣለና ንነዊሕ ሰዓታት ማለት እዩ። እንድሕር ካብ ፍርጅ ኣውፅእ ኣቢልና ተተጠቒምና ከምዚ እቲ ቶርታ ናትና፣ እቲ ኬክና ከቢድ እዩ ዝኸውን፣ ጽቡቕ ኣይከውንን እዩ ማለት እዩ። ሕጂ ብዚ ከዓኒ ሓንቲ ኩባያ ሓርጭ ማለት እዩ። ንዓኣ ከዓ እንዳነፈኹ በብቁሩብ ናብቲ ዘዳለኽዎ ከብሎ እየ ማለት እዩ፣ ክሕውሶ እየ። ከምዚ ትርእዩኒ ዘለኹም ኣብ ሰለስተ ኣርባዕተ እየ መቓቒለ ዝነፍያ ዘለኹ ነዚ ሓንቲ ኩባያ። እንድሕር ብሓንሳብ ተእቲናዮ ኩሉ ጽቡቕ ኣይኮነልናን እዩ። ከምዚ እንታይ ጥቕልልል ገለ እዩ ድብል እቲ ሓርጭ ማለት እዩ፣ ዕንኩርኩር ይብለና። ሕጂ ከምዚ ጌርና እንድሕር በብቁሩብ ተተጠቒምና ግን ጽቡቕ መጸልና ማለት እዩ። እዚኣ ከዓ 8 ግራም ቤኪንግ ፓውደር ማለት እዩ ተጠቒመ ኣለኹ ነፍየ። ሕጂ እምበኣር ከምዚ ትርእይዎ ዘለኹም ጽቡቕ ገይረ ህርም ኣቢለዮ ኣለኹ። ከምዛ ትርእይዋ ዘለኹም ምሕፋሳ ኩሉ ነገራ። ሕጂ ነቲ ከምኡ ገይረ ዘዳለኽዎ ኩሉ ማለት እዩ ምስ ወዳእኹ ናብ ከም ካልኣይ መሊሰ ክነብሎ እየ፣ ክንክዮ እየ ማለት እዩ። ከምዚ ገይረ ነኪየ ከዓኒ ክልተ ማንካ ናይ ጣውላ ካካወ ገይረ ጽቡቕ ገይረ ክሃርሞ እየ ማለት እዩ። እንድሕር ኣብዚ ሕፍስ ተይሉና ጸባ ክንጥቀም ንኽእል ኢና እንዳረኣና ማለት እዩ። ሕጂ ንዕኡ ጽቡቕ ገይረ ምስ ወዳእኹ ሃራሪመ ኣብዚ ዝጥቀመሉ ሎማዓንቲ ከምዚ ዓይነት ማለት እዩ። ጽቡቕ ገይረ ዘይቲ ልኽይ ከብሎ እየ። ዝኾነ ዓይነት ናትኩም መጠቀሚ ማለት እዩ ዘለኩም ጌርኩም ጽቡቕ ጌርኩም ጥራይ ዘይቲ ልኸይዎ። ደሓር ከምዚ ናይ ሶዳ፣ እዚ ናይ ፋንታ ናይ ኮካ ገለ ንጥቀመሉ ዝስተ ምሽ ኣሎ። ንዕኡ እየ ቀዲደ ከምዚ ገይረ ኣዳልየዮ ዘለኹ። ሕጂ ንዕኡ ከም ኣብ ማእኸል ማዕረ ማዕረ ማእኸል ጌርና ማለት እዩ። ደሓር ነቲ ዘዳለናዮ ቢሑቕና ናብኡ እንዳገልበጥና ማለት እዩ። መጀመርያ እቲ ጻዕዳ ዓይነት ሕብሪ ዘለዎ ኣብ ታሕቲ ገይረዮ፣ ደሓር ከዓ እቲ ናይ ካካዎ ማለት እዩ። ሕጂ ከምዚ ትርእዩኒ ዘለኹም ኣብዚኣ ዓቕሊ ትሓተካ እያ፣ ዓቕሊ። ኣነ ዓቕሊ የብለይን። ሕጂ ከምዛ ትርእዩኒ ዘለኹም ቀስ እንዳበልና ማለት እዩ። ኣብኡ ነፍስሶ። ከምዚ ተተሃዊካ ናብቲ ሓደ ገጹ ይኸደካ እዩ። ቀስ ኢልና ከምዛ ትርእዩኒ ዘለኹም ጌርና ማለት እዩ። በብሓደ ሓንቲ ግዜ ጻዕዳ፣ ሓንቲ ግዜ እታ ጸላም እንዳገበርና ገለ ዓይነት ሕብሪ ክጽብቕ ማዕት ሕብሪ እዩ ድሕዘልካ። ከምዚ ትርእይዎ ዘለኹም ብጣዕሚ እዩ ደስ ዝብለካ። ኣነ ፈትየዮ እየ እቲ ሕብሩ ማለት እዩ። ጽቡቕ ዲዛይን እዩ ዝሕዝ። ከምኡ እውን ብሩኻተይ፣ እንድሕር ደኣ ነዚ ቪድዮ ተፈቲኹሞ ናብ ኣሕዋትኩም ናብ ካልእ መሓዙትኩም ሸር ግበርዎ ማለት እዩ። ንዓይ ጽቡቕ ክሳይ ኣለዎ ማለት እዩ። እንደገና ከዓኒ እቲኦም ዝበዛሕኹም ተኸታተልተይ ሳብስክራይብ ኣይትገብሩን ኢኹም። ንእሽተይ ነገር ካብዚኣ ናተይ ተተማሂርኩም ንዓይ ከዓኒ እታ ሳብስክራይብኩም ስለ ትጠቕመኒ ሳብስክራይብ ፕሊስ ፕሊስ ግበሩለይ ማለት እዩ። ሕጂ ከምዛ ትርእይዋ ዘለኹም ኣዝያ ጽብቕቲ እያ ትኸውን ዘላ። ከምዚኣ ትርእይዋ ዘለኹም ገይረ ክሳብ መወዳእታ ክገብለን እየ ማለት እዩ። ቀስ እንዳበልና ናተይ ከማን ከይደ ናብቲ ሓንቲ ገጻ ከይዳትኒ እያ ተሃዊኸ። እተን ብሒቑና ክሳብ ዝውድኣ ከምዚኣ ጌርና ነገልብጠን ማለት እዩ። ደሓር እቲ ዲዛይኑ ዋው እዩ ዝኸውን፣ በቃ ክጽብቕ። ብጣዕሚ እየ ፈትየ ኣነ። ክንደይ ደኣ ከምኡ ትብል እያ ከይትብሉ እምበር። ሕጂ ከምዚኣ ገይረ ወዲአ ኣለኹ ማለት እዩ። ደሓር ከምዚ ንውሕ ዝበለ ናይ ስቴኪኒ ጌርና ከምዚ ጌርና ክብክብ ነብሎ ማለት እዩ። እንድሕር ከምዚ ናተይ ተደሊኹም ከምዚኣ ናተይ ትገብርዋ፣ ከምታ ዘላታ እንድሕር ተደሊኹም ግን ኖርማል ኣብኣ እንከለኹም ገልቢጥኩም ምስ ወዳእኹም ማለት እዩ ኣብ ኦቨን ተእትውዋ ትኽእሉ ኢኹም። ኣነ ግን ከምዚ ክገብሮ ስለ ዝደለኹ ከምዚ ትርእይዎ ዘለኹም ኣዝዩ ጽቡቕ ዲዛይን እዩ ድሕዘልካ፣ ደስ እዩ ድብለካ እውን። ያ ብ180 ዲግሪ ን25 ደቂቕ 30 ደቂቕ ቀስ ጌርና ማለት እዩ። ከምዚ ጌርና ነብስሎ ከምቲ ናትኩም ኦቨን ማለት እዩ። ቅልጡፍ ተኾይኑ እቲ ኦቨን ናትኩም ካብኡ ንታሕቲ ትገብርዎ እቲ ዲግሪኹም፣ እንድሕር ከምዚ ናተይ ተኾይኑ ከዓኒ ብከምዚ ናተይ ትጥቀሙ ማለት እዩ። ኣብ መወዳእታ ነዚኣ መሲላ ኣዝያ ጽብቕትን ጥዕምትን ኮይናትለይ ኣላ ብሩኻተይ። እምበኣር ከመይ በሲላ ከዓ ከርእየኩም እየ ቆሪሰ ማለት እዩ። እቲ ዲዛይኑ ግን ርኢኹሞ ኢኹም፣ ሞር እዩ በቃ ጽብቕ መዓት እዩ ድኸውን። ኣነ ብጣዕሚ እየ ፈትየዮ። ውሽጣ ከዓ ከምዛ ትርእይዋ ዘለኹም ማለት እዩ፣ ገለ ዓይነት ኮይና በሲላ ሃልያ ኣላ ብሩኻተይ። ንቐደም በሉ እስከ ብሓደ ኮይና ንብልዓያ። እምበኣር ብሩኻተይ ክሳብ መወዳእታ ስለ ተኸታተልኩምኒ ኣዝየ እየ ዘመስግነኩም። ኣብ ቀጻሊ ብኻልእ ትሕዝቶ ክሳብ ዝምለሰኩም ሰሰናዩ፣ ሸር ኣይንረስዕ።